ዛንታ እቲ ሓራቕ ተመን ሓደ እዋን ሓደ ተመን መግቢ እንተረኸበ ኢሉ ኣብቲ ጥቑ ዝነበረ ጫካ ኮለል ክብል ጀመረ። እንዳኸደን ከሎ ሓንቲ ናይ ሓረስታይ ገዛ ረኸበ እሞ ናብኣ ኣተወ። ድሕሪ ገለ ግዜ እቲ ተመን ኣብቲ መሬት ዘብለጭልጭ መጋዝ ረኺቡ ቀልጢፉ ድማ ኣብ ልዕሊኡ ወረረ። ድሕሪዚ እቲ ተመን እቲ በላሕ መጋዝ ስለ ዝጎድኦ ሕርቃን ተሰምዖ ኣዝዩ ስለ ተቆጥዐ ኣብ ዙርይኡ እቲ ስሕለት ተጠቕሊሉ እታ መጋዝ ክሓንቆ ፈተነ። እቲ ተመን ተቆጢዑ ከሎ ዘሎ ሓይሊ ተጠቂሙ ነታ መጋዝ መሊሱ ተጠምጠሞ። እቲ ተመን ዝያዳ ቃንዛ እንዳተሰምዖ ምስ ከደ እንዳተቆጥዐ ኣብ ልዕሊ እቲ ስሕለት ዝያዳ ሓይሊ ወላ እንተወሰኸ ንነፍሱ ብደም መላኣ ንነፍሱ ኣብ ሓደጋ ይእተዋ። ይኹን እምበር እቲ ዝገበሮ ፃዕሪ ንርእሱ ናብ ምግዳእ ጥራይ እዩ ኣምሪሑ ኣብ መወዳእቱ ድማ ብዙሕ ደም ብምፍሳስ ናብ ሞት በፅሐ። ስለዚ ሕርቃን ንብር እኮ እንተኾነ ክንቋፀሮ ንኽእል ኢና። ብሕርቃንና ንህቦ ገብረ መልሲ ተመልሱ ንዓና የዕንወና። ብጥበብ ገብረ መልሲ ምሃብ ንላመድ። ሓቀኛ ሓይሊ ኣብ ምምልላስ ዘይኮነስ ኣብ ሸለል ምባል ዕሽሽ እዩ። ሕርቃን ካልኦት ብዝበደሉኻ ምክንያት ነፍስኻ ምጉዳእ እዩ። ሕርቃን ዓይንኻ ዓሚታ ኣፍካ እያ ትኸፍት። ፈለው ኣይንርስዕ ኣሕዋት።